سلامكم يبزاح أبستفل عليه كورنعات عالمنا تركبوا استفتخم تخطتلتي مدباتنا كم يتغنيو حدا كاب أكل مدباتنا زخنة ترخا لبولداويت سانتا مرعات حانت معلتي نلومون كال أي معرف رابع كفال حسنا لكم قريبنا لنا كم وترو كومنت شير لايك كومو سبسكرايب مقبر أي ترسو عنا بلنا نامولو تحستا كنسكروكم هيلن رحيلن تتححزن نمرك أسخفلي مسأتوا رحيل كما ديوز رأيه هتان قلعة أعبق في هيلن آتيا ملو معلتي عغيرات تزوى على حماق سمعيت ببخاتها وتقاطهم هيلن كلنا قرات مرد أبيع نتحندبت أبحق فآتيا تنخنق زنبرت رحيل مخناتها قيفلتت أمنا دنقز أتلام أترهيل حفتي انت يا أخوانك بجاقي تنبعي تسأل يا أخي ينبع انت يوريدكي إنها بلد كتابة بدا زكاء قبرت راهيل جن بمنبعا درو قروب كتستنفسن كفقصان يفلت أصل زنبرا بجاخيلا حفتي حسب كبك قدفني إنها بلد منغنخ أتصلت هيلانون كوم أوز حشان تغينو بخاطة قتود بتعقستي كتبيع مرتقت راهيل زا أخلام سنبعت فقيسوا زفلت هيلن بتهندبت زخنا ناي راهيل نجرات كم جرام حليفة التبلي نبران تأجمان خطكافلا جنا كسب أفات تخفت تعجست جبرت بزي زخنا زربا أمونج أن تتامس بس حجن هيلن راهيل حفتي أنت هيقت إمك زلو حسب خصم يتسبيك يزلو بلتا لو هتاخد جلت زيادة نابراهيل تفقيلا نتنيت أموا مدرخ الناس برت وتخنتات بعين خالق معباين من أسني حواتنبر ما حزود كتبلن زكاء علي نبران رحيل زيادة خالق وان بهيلن آسيا خرعت نتيجة إمواز نبر الشجر دما حدا بحدا بزرسر على اللتام أتنتي أختب لي إذا خلو تنقى أخي نبي أقدر بيخي وقالي نفس درجة بتحكي إذا خلو نعيب حماكي ودق وقحت أبحت معدنا 50 نبركي بتزعل لتا بتعم حزنة هيلن أنت تايم مخبلي زبلوكو حربيتني حجي هيلني صباحنا قدني خحك منا مساكت كدزلك بزيك أخني هوتي مستير حليفة زهبي بالليل تخدي أخ مش هيلني أبلع لي هيلن لعل أمنت كم سنة برا بزي حبيب قلت أتلام بزق سني أبسقنا أوان مساق اللغو ننقو سمون كان مخرا لنا من هالباز حيش مغرق بالناس لزخل دقف فعل بيتا أبتو قداي أقدس مخانو سلسترأيا حسبها قلتت نحج دحن إذا قداي بكلتين يترف هيلن حفتي ماني فلت عامنا خوينو بعلنا غنفتحو نخيلي قاون أب قدايا سالسي أكال كتنبر كبديلو ترأيام بك أبلي كابلكي يحيس بالكي أنا قرك كبري قن كامني لك خط حسبي مالت نتزمتون بخمي نحزو ثدادنا اللو خنصنح هيلن اتسرح فتينا طب من برا نيتا أقاطيمو كم زخون 900 قمت سنبرا قداي أبونت نمفلاي كبت كم زبل بأقو أخد قمت أي تتكمتن رحيل طبو جيرانا وناءات مليساس لزنبرت أسفي حق تحسب جميرا نبرت ندحريت 3 ورحي تمليسا دما نابت درجة زبصحة خونتات أم سلسال تتسميدا نقرب دقايق سقيلا دحرم حساب أب حدا مدمدم تابتحت أنا دقا أتاناتنا إلا بجزء فقئي زخر كلها مع التيس درطر هيلن حفتي نسو أمنا بمستة تسني فسلز نبرة أمو دما مكلا خلقي حازنا جزء سلز خدنا بزي مكلا خلقي تراخي بيو إذا خمت إلا جني حسابكم بتا حدا وقن فقرناتنا إل عاون ونابيلوا بمنباركا أنت زي تتعسد أمن زرا مخانا سلز فلتقن ناتكا إنتا بلطو نقبلاز نبرة تخولو تسأبيب منبارو بأقو تردئا أبجنك التشمت أوي بس مام أنت رهي الحفتي
ጥዑይ ሰብ ከም ዝተሰኣነስ ካብዚ ትዕቢት ቀለቡ ገንዘብ ሃይማኖቱ ብሓቂ ተጋጊኺ እሞ ድማ ምስቲ ምሳና ዘለዎ ጽልኢ ከም ዝጋጢምክ እንተበልኪ ኸይቕበሎ ደልክ ትሓስቢ ሄለን እታ ኣብ ልቢ ራሄል ዝጎጻጎጽ ዝነበረ ተመሳሳሊ ሓሳብ ኣውጽኣቶም ካብቲ ዝነበረታ ድማ እታ ኣቦ ተባሂሉ ተጠርጢሩ ዘሎ ሰብ ንኸኣምንላ ጸገም ምዃኑን ከቢድ ቃልሲ ከም ዝጽበየንን ብኣግኡ ፈሊጣ ልዕሊ ራሄል ብጣዕሳ ተመልአት እንተኾነ ናይ ውሽጣ ኣብ ውሽጣ ጼራ ንማሓዛኣ ከተተባብዕ ዝቐለለ ምዃኑ ኣሚና ከተጸናንዓን ኣብ ጎና ንምዃን ድልውቱ ክትከውን ንነብሳ ኣዳለወታ ራሄል እቲ ሄለን ትብላ ዝነበረት ሓሲባትሎ ብምንባራ ስክፍታ እኳ እንተተሰምዓ ብልቢ ክትፈቶ ጀሚራ ካብ ዝነበረት መንእሰይ ምዃኑ ግና ካብ ኣሚኒልካ ምቕባል ካልእ ኣማራጺ ኣይነበራን እንተ ተቐቢለን መርሓባ እንተ ዘይኮይኑ ድማ ናብራ ቀደመ ጸፋዕፋ ኢለ ውላደ ይዕቢ ኢላ ሙሉእ ተስፋ ንሳውን ክህልዋ ግምት ከም ዘይነበራ ኣው ከእትላ ደሓን ንኹላ ኣምላኽ ሒዘልክሎ ጥራይ ንስኽ ነፍስኽ ዝሃስኽ ኣይትገብሪ ሓደራ ኣነ ድማ ወትሩ ገን ንኹለኹ ሞራል ራሄል ከብዘብል ዘረባ ኣስማዓት ሄለን ራሄል ብዘረባ ሄለን ሞራላ ክበለም ሄለን ሓፍተይ ኣብዚ ሰብ ዘድልየኒ እዋን ምሳይ ኮንኪ ንጸገመይ ከም ሓፍተኻ ክትመቐለይ ፈቓደኛ ምዃንኪ ብጣዕሚ የቐኒለይ ብምባል ሓቒፋ ብዕምቆት ሰዓመታ እቲ ድነ ጸላም ተሸፊኑ ዝነበረ ገጻ ብባና ተስፋ ኳዕበለ ሙሉእ ቅንያት ተኣሲሩ ዝቐነየ ገጻን ጠፊኡ ዝነበረ ሰሓቕ መንፈሳን ድማ ዳግማይ ተመሊሶም ብርሃን ዓሰላም በል ሄለነይ ጽባሕ ከይዶንጎ ክምጽኒ ኣነ ኣብ ኣፍ ደገት ሕክምና ክጽበየኪ እዞም ስድራ ድማ ሕማቅ ከይስምዖም ንዕምሶም ተሓወሲ ኣነ ኸይደ ኢላ ብድድ በለት ራሄል ቅሰኒ ኣብ ሰዓተይ ክመጸኪ ሕጂ ግና ምሳና ማሲኺ ይኽትኸዲ ስቕልክ ናይ ቆልዑ ስራሕ ትስርሒ ሄለን ከም ዘይትኸይድ ሓበረታ እዊ ኣነስ ክኸይድ ሙሉእ መዓልቲ ድማ ገዛ ስለ ዘይወዓልኩ ማዘር ከይትሸቕል ኣፋንውን ጥራይ ኢላ ንብሙሉኦም ገዛ ተፋንያቶም ሙሉእ ተስፋ ሰኒቓ ናብ ቤት ኣምራሐት ሰዓት 10 ምሸት ሄለንን አንገሶምን ኣብ ቤቶም ንበይኖም ነበሩ አንገሶም ቻነላት እናቀያየረ ዓለም ዝወዓለቶ ኩነታት ኣብ ምፍላጥ ክጽመድ እንከሎ ሄለን ድማ ኣብ ዓራት ተጋዲማ በትን ራሄል ዘጋጠማ ኩነታት ኣብ ዲቕ ዝበለ ሓሳብ ሰጢማ ነበረት ሃኒ እንታይ ዳ መጋረጃ ተሸጉድኪ ንዕምሳይ ዝኾነ ደስ ብለክ ራእይ አንገሶም ዘገድሶ ዜናታት ተኸታቲሉ ምስ ወድአ ንሄለን ምስኡ ኮይና ዝኾነ ፊልምታት ክትርኢ ጸውዓ እንተኾነ ሄለን ኣብ ናይ በይና ዓለም ብሓሳብ ሰጢማ ኣርሒቓ ብምንባራ ንጻውዒት በዓል ቤታ ብፍጹም ኣይሰምዓቶን ወረግ ኣበይ ከም ዝነበረት እውን ትፈልጥ ኣይነበረትን ጭንቀት እታ ሰሓቕ እምበር ካልእ ዘይትፈልጥ ራሄል እምብዛ ከብዳ በሊዕዋ ነበረ ሄለን ደቂስ ከዲኺ አንገሶም መልስ ምሳኣነ ድምፁ ኣበረኻ ቢሉ ተዳሄ እቲ መልሲ ከምቲ ዝቐደመ ኾነ ካብ ሳሎን ተንሲኡ ድማ ናብ ዓራት ከደ ብሕቑኣ ተጋዲማ ርእሳ ብኽልተ ኢዳ ኣደጊፋ ቀባሕባሕ ክትብል ጸንሓቶ ሄለን ኣብ ካልእ ዓለም ስለ ዝነበረት ግን ነቲ መጋረጃ ኸፊቱ ዝኣተወ አንገሶም ኣድህቦ ዝገብር ዓቕሚ ኣይነበራን ሄሉ ሃኒ ደጋጊሙ ስማ ጸዋዓ የእዳውና ወዛወዘ ኣብ ቅድሚ ዒንታ እንተቕረቦምን ሄለን ደረቐዳ ሽዑ አንገሶም ኣብ ሓሳብ ከም ዘላ ስለ ዝተረድአ ኣብ ኮሞዲኖ ዝነበረ ማያል ኢሉ ብኢዱ ገጻ ገጸባ ሄለን ኣብ ነፍሳ ዝዓለበ ዝሕልማይ ኡፍ ኣዊ በስማም ኣታዓይነይ ኣሰንቢድካኒ ብስምባደ ብድዲላ ከይተፈለጣ ካብ ዓራት ክሳብ ትወርድ ኮነት አንገሶም በተግባሩ ሰሓቐ ኣብ ከመይ ዝበለ ሓሳብ ዳኣልክ ጸኒሕኪ ደጋጊመ ስምክን ተጸዋዕኩ ኢደን ተወዛወስኩ ዋላ ኣር ዩ ኦኬ ቤቢ አንገሶም ነታ ካብ ዓራት ወሪዳ ደው ኢላ ዝነበረት ሄለን ኩነታታን ሓተተ ሙሉእ ነፍሳ ኣብ ሕቕፊ እትዩ ድሕሪ ምድራስ ኣብ ግንባራ ሰዓማ ዓይና እናጠመተ ሄለን ክልተ ሽመለ እዳዋ በኽልተ ጎኒ አንገሶም ይሕሊፋ ኣትሪራ ብምሕቋፍ ከም ቆጽሊ ሓረግ
ኣብ ነፍሱ ተጠምጠመት ካብ ማዓሙቕ ንደገ ድማ ኣብ ውሽጣ ተዓብዒቡ ዝነበረ ስምዒት ብመልክዕ እስትንፋስ ኣውጻእቶም እቲ ሓየረስ ንፈጢሩ ዝወፀ እስትንፋስ ኣብ ኣፍ ልቢ ኣንገሶም ዓሊቡ እኳ እንተቃጸሎ ነታ ምልኣት ፈጢራ ሓጎሱ ልዕሊ ደረት ኣብፂሓ ሰላም ፈጢራትሉ ዝነበረት ሄለን ንሱውን ኣብ እንግዳ ዓሊቦም ብኸቢ ሓቒፎና ንዝነበራ የእዳው ኣትሪሩ ናው ብምጽጋዕ ጸጉር ርእሳ ሸተታን ሰዓማን ንስተወሰነ ደቓይቕ ድማ ከም ኢሎም ናይ ሓድሕዶም ጨና እናተለዋወጡ ጸንሑ ሄለነይ ደሓን ዲኺ ኢለ ሓቲተኪ ግን ኣይመለስክለይ ኣንገሶም ንኽፈልጥ ካብ ነብሱ ከይፈለየ ዳግመይ ሓተታ ኡፍ ደሓን እንግሽ ዓይነይ ሽንቲ ቤት በፂሐ ክመጽእ ብምባል ካብ ሕቑፊ ተፈልያ ናብ ሽንቲ ቤት ኣተወት ገጻ ማይ ኪዓትሉ ድማ ተመሊሳ ዓራታ ደየበት ኣንገሶም እውን ክዳን ለይቱ ቀያይሩ ሰዓባ አንግሸይ ጽባሕ ናብ ዕዳጋ ዓርባ ክትብጽሐኒ ኢኻ ሄለን ብድርኡ ኣብ ሓሳቡ ክትሓድር ቆፀራ ሓዘትሉ ኦኬ ጸገም የለን ሃኒ ግን ደሓን ዲኺ ራሄል ማሕዛ ከድሕር ምኻዳ መንፈስ ክሳብ ሕጂ ጽቡቕ የለን ደሓን ዲያ ወላ በኸልእክ ኢኸ ስምዒታት ክድኹም መንፈስ ዘርኤኒ ዘሎ ክጽበዮ ዝጸንሐ ዕላል ስለ ዝነበረ ባዕላ ምጅመራ ፈኺስዎ እቲ ስሙዕ ኣበላ ከምኡ ኾይኑ ኢተራእይካ አንግሸይ ብነፍሰይ ቀጨውጨው ኢለን እምበር እንታይ ክኸውን ኣምላኽ መስገን ኣብ ኣፍ ልቡ ተደጊፋ ትዛረብ ስለ ዝነበረት ብሕትኡ ሕማቕ ከይስምዖ ዘረባ ኣቋሪፃ ድሮ ነተን ሕዛእታ ኾይነን ዝነበራ ከናፍሩ እናቐያየረት ሌካ ሌካ ከም ዝረኸበ ቆልዓ ጽቡቕ ጌራ ሰዓመተን ራሄለይ ደሓንያ ስራሕ ክጅምር ምዃና ክትሕብረኒ እያ መፅያ ነይራ ቅድሚ ምጅመራ ድማ ገዛ ክትሪኦ በጃ ክመጽእ ክትብል እያ መፅያ ነይራ ቀንዲ ፍረ ነገር ገዲፋ ኣብ ኣፋ ዝጸንሓ ዘይሓሰበትሉ ምኽንያት ፈነወት እቲ ጉዳይ ኣብ ክልቲአን ክተርፍ ተላብያታ ስለ ዝነበረት ምንጋሩ ጽቡቕ ኮይኑ ኣይተረኣያን እንኳዕ ጥራይ ደሓን ኮንክለይ ሄለነይ እዋ እሞ ንኽልቴና ዳ ዘይዓደመትና እዛ ፈላሊኻ ዳ ከመይ ዳ ኣላ ብቕዕቲ ምኽንያት ከም ዘይኮነት እኳ እንተተረድአ ንበዓልቲ ቤቱ ዘኸሪ መልሲ ከይምልስ እናተጠንቀቐ ግዳ ከም ዘይተዋሕጠሉ ኣረጋገጸላ እዝን ግሸይሲ ማስፈኽፋ እማ ሓሲባቶ ድሓር ከዓ ኣለካ ምሽ ናይ ጓል ነገር ዘረባ አንጠልጢላ ብምግዳፍ ጸጋመይቱ ኢድ ሲሒባ ከብዳ ከም ዝደስሳ ከበረት ብዘይ ቋንቋ ክርዳኣ ሙሉእ ተጽቢት ይሕዲራ ብሩህ ገጻ ብፍሽኽታ ክሳብ ዝደምቕ ኣስናና ጋሊሃ ምልኣት ዘለዎ ክምስታ ኣርኣያቶ ከም መርኣያ ኣብ ልዕሊ እንገሶም ዝነበራ ፍትወት ድማ በተን ምጭዋት ከናፍራ ጌራ ቀዝሒ ዝተኸዓወ ኾይኑ ክሳብ ዝስምዖ ኣብ ኣፍ ልቡ ኣፍ ክሳብ ብላ ሰዓመቶም ስምዒት ሰብኣይ ኣብ ቀረባ ምዃኑ እቶም ንዕኡ ኣብ ድላይካን ከም ድላይካን ጌርካ ልቡ ንኽትሰርቕ ዘኽእሉ ጾታዊ ምስጢራት ካብ ራሄል ጽቡቕ ጌራ ተማሂራቶም ብምንበራ በተሓሳስብኣ ጥራይ ዘይኮነት ንሰብኣይ ከገድሶ ብዝኽእል ካብ ጓል ዝጽበዮ ሓደ ወዲ ተባዕታይ እተንጸባርቆ ዝነበረት ብቕዓት ኣብ ልባ ኣንገሶም ሰፊሕ ቦታ ሒዛ ነበረት ኣንገሶም እትረኺቦ ዝነበረ ዕግበት ንኽረክብ ዘይተኣደነ ገንዘብ ግሒፉ ኸብቅዕ እንትርፎ ገንዘቡ በሊዐን ክኸዳ ንጽባሒቱ ህጥር ጅቡ ንኽጉሕጉሓ ብኣምሰሉ ባህርያተን ቀሪበን ከም ክንቲት ከፍክስኦ ዝረኸብኦ ፋይዳ ኣይነበረንን ሄለን ግን ንዑ ኸደብስ ፈጣሪ ሰደዳ መልኣኻ ኾይናቶ